ناينا قزينا مار نقحتنا يبرخ حمقنا خيسعر مهن بلا بلوت مستي فقر نجاجح نغيب مع داي نقادف لبون سترر سكون يلن كوركو حك خونيو نبر يا نبر روحنا معدون فلان مامي ورقو منفس سكون تاسقومي بسبب غريخو وين تعاشو تاريخ تمالين فتاتشو أنفتنا مأزن بحلوف كي تتباتبنا حسابنا ترنع نبهال كحشنا مسائنا متحقيقاس سرت بالي مللينا حيلي صان فغري عاد ما سحبت حلف نكرفنيو يريد راو مالت بغفل نمني بلبي لساني خبط حينا تفرون تغني. Implications of this are going to be for Iran and the wider region. That the army has foiled a coup attempt. What do you know about this? Israel and Iran have been firing missiles at each other. That's as part of Israel's war. Operational endeavours the Home Office has carried out. أي سبعة يوم دحرجة أي نانا يوم أنظر عدوين كنا فرالين هجس بقرنا ولا الصبر كنا فرالين هجي. دبرت النعي نايت جراي مرجم ديو بكا. بالأربعين كل التنزورة زسلت أنهم كوماندوتات يمرق اللهم. خبط جراي تسريقو خير انتلو أكابي. سلام تخطاتلتنا هذا القناة كما تكونوا تبوك تكونوا ناي وتر تمنيتيو لومي مجمريا رفسك النيات ناي حدش ناي بعالنا صنات هاجر إيرترا نابلكو أنا وناب صنبل أقلك كفالت ساتي فنيرة زعبو أبي إيرترا زلو أبدأ زجبر زلو أبقنتي صنبل ناينات صنات زجبر زلو استفل عليه حدا قطاتن بأسن فقراتن نعوز ملكات وينكن رينا بعالم درجة دما زحجي ترندي ويكا تقند أقدر سازارة بارسوين زلو موت بريزيدنت ناي هاجر إيران إبراهيم رئاسي مسؤول نبور ديليجيشنن حدش حبريتاتات نزوت زلو أبديت كنرينا كم توساقي من قصة الإنجليز زعبا متراز نيسدتنياتات زهبو زلو زربا كنرينا سلازي سفع زخانة تنتنا أتوقرنا تجن أب أفريقيا كومون أب كونغو استفدت سمي الوا منجسي أبنتاي تبص حلو تقدايتي حكريني رحصوت كابي استبقى كنرينا مجمريا جن لايك جبرو سبورت جبرو مساعد صنعنا بالكو. Let's start with this one. Implications of this are going to be for Iran and the wider region. إذا حجة قاعد يمزلوا أبز حلفت فيديو جيرانية رخيتكم رأيوا أب إيران حد حدقة ناي هليكوبتر حدقة نبريزيدنت ناي تهاجرن كالوت شمنت عبيت حلفتي أم مونغو منيستر قدات وصاي ناي تهاجر زركبو سلازي أبي حلافنت ناي تهاجر استسكمت هليكوبتر وديقة تتنكي تفلتن وديقة بحرنا وح ساعات مدلاي دما كلاتهم تما بعض نبرو ميتهم ترخيبهم إذا قد دايزي بحدقة ناي تزنبر ويزر ترايديا قاتيمو ويوس كاليد نيرو زبلا زاربارستك خون كله قبل علي دما تايزبل تنتناتات كما تجمير له كالوت حيلتات نيروم كي انت عينت أبركتو كلو مغل إذا انت يتسلوا كلو يخلاب زوبا لعلو كل دما بدرجة عالم حدا important regional powers لزغوني اسكن اسمع يوم كلتا ناي معرابا وعالم ميدياتات نزقود داي بخامي يشفنوا له كم حجة دما أبتك برش براناي راشا زرانايو أبكال دما بخامي يزاربون يرم مزق انتاي تهازن رايوسكي. Well, it's a shock event in one of the most important countries in the region, but the immediate geopolitical implications may be quite limited, assuming that Iran does not blame outside countries or forces. So, مجمريا كم زنريو زلنا زيتري ودلهم أتي بتساقام زلو بريزنت ناي إيران زنبري إبراهيم رئيسي كون كله نايتي هايمانوت هاوي سوبريم ليدر وكيل وناو كم زنبري منستر قدات وصاي ناي تهاجر وناو كم زنبري الزك أتلتناتهم دما أب تحر الركب أب قربيت هاجر ديجا أمونغو أذربيجان أمونغو إيران نزنبري
ዶብ ኣብኡ ዝተገበረ ፕሮጀክት ከመርቑ ክልቲኦም መራሕቲ ናይቲ ሃገር ተራኺቦም ተዛትዮም መሪቖም ነናቦቶኦም ክመለሱ ከለዉ ካብቲ ቦታቲ ናይ 1 ሰዓት ኣብ ትርከብ ከተማ ወሪዶም ካብዮም ክቕፅሉ ሓሲቦም ነይሮም 3 ሄሊኮፕተራት ዓበይቲ ሓለፍቲ ዝሓዛ ተበጊሰን እተን ክልተ ብሰላም ክዓልባ ከለዋ እታ ሳልሰይቲ ንፕሬዚደንት ናይቲ ሃገር ዝተሰከመት ድማ እዚ ሓደጋ ዘጋጢምዋ ድሕሪ እቲ ምግጣሙ ሕማቅ ዝኾነ ደበናን ሕማቅ ወይዘርን ስለ ዝነበረ ንዓነ መጥሓን ብዙሕ ፈተነ ተገይሩ እንትኾነ ድሕሪ ክንደይ ሰዓታት ኣብ ምዝበፅሑ ዝኾነ ሂወት ኣብኡ ይፀንሐን ኩላቱም ድማ ከም ዝሞቱ ብወቅዒ እቲ መንግስቲ ሓቢሩ ኣሎ እዚ ሞት እዚ ብቐሊሉ ሓደጋ ኢልካ ክሕለፍ ዝኽእል ኣይኮነን side countries or forces for this death. The Iranian system has got a lot of its own problems and insecurities. It's already dealing with a slow motion succession crisis. Enough other forces ኣብዚ ሕጂ ክንሪኦ ደልየ ዘለኹ ኣብዚ ዝተፈላለዩ ስቴክሆልደርስ ወይ ከዓ ብዙሓት ሓይልታት ተገራጫዊ መርገፂታት ዝሕዘሉ ዘለዉ ኩነታት እቲ ናይ ጂኦፖለቲካ ክርፍስ ወይ ከዓ ምስሕሓብ ድማ ኣብ ዝለዓለ ጥርዚ በፂሑ ዘሎ እቲ ምውግጋን ናይ ሓይልታት ወይ ከዓ ኣላየንስስ ወይ ከዓ ኣላይመንት ዝብልዎ ዘለዉ ድማ ንሱ ንነብሱ ዝኻለ ኣብ ልዑል ደረጃ እዩ ዘሎ ቅድሚ ሒደት መዓልታት እዚ ምግጣሙ ፕሬዚደንት ናይ ራሽያ ቭላድሚር ፑቲን ኣብ ቻይና ሓደ ዓብይ ቆላሕታ ናይ ሙሉእ ዓለም ዝሰሓበ ርክብ ከካይድ ቀኒዩ ብተመሳሳሊ ቅድሚኡ ምስ ኢራን ዘለዎ ርክብ ብዕምቆት ወታደራዊ ርክባት ኣብ መንጎ ክልቲኦም ሃገራት ካልእ ድማ ናይ ቴክኖሎጂ ምስግጋር ናብ ኢራን ክግበር ከም ዝኾነ ይንገር ነይሩ ብወገን ብሪክስ ተገበረ ጥራይ ዝነግረኩም ዘለኹ ብተመሳሳሊ ቻይና ምስ ራሽያ ዝገብርዎ ብዙሕ ዓይነት ዲልስ ንናይ ኣሜሪካ ዕብለላን ሓይልን ከውድቕ ዝኽእል ብዙሕ ስምምዓት ገይሮም ኣለዉ እሳ ጥራይ ከይትኸውን ድማ ኢራን ትበሃል ሃገር ኣብ ትሕቲ መርሕነት ናይ ራእሲ ምስ ሓንቲ ዓባይ ናይቲ ብሪክስ ትበሃል ሃገር ህንዲ መሻርክቲ ናይ ኣሜሪካ ሓደ ዓብ ዲል ገይራላ ነቲ ወደብ ናታ ንክንደይ ዓመታት ህንዲ ከተመሓድሮ ተሰማሚዖም ኣለዉ ህንዲ ከዓ ናይ ኣሜሪካ ናይ ኤውሮጳን መሓዛን ድሕሪ ክትከውን ኮይና ኣብዚ ጉዳይ እዚ ኢራን እገዳ ስለ ዘለዋ ኣብኡ ክትኣቱ ክትሳተፍ ከም ዘይብላ ስቴት ዲፓርትመንት ናይ ኣሜሪካ ኣትሪሩ ተዛሪቡ ነይሩ ህንዲ ግን መልሲ ሂቦም እዚ ጉዳይ እዚ ንዓና ዝምልከት እዩ ንሕና ናይ ኣሜሪካ ትእዛዛት ኣተግበርቲ ይኮና ወላ እኳ ምሳኹም መሻርክቲ ክንከውን እንተኾና ረብሓናትና ክንገብር ኢና ስለምንታይ ከ ህንዲ ከምኡ ገበርቲ መሪፆም ኢራን ምስ ቻይና ዓብ ዲል ትገብር ኣላ ምስ ፓኪስታን ምስ ቻይና ዓብ ዲል ትገብር ኣላ ስለዚ ጂኦፖለቲካዊት መቀናቅንቶም ወላ እኳ መሻርክቶም ትኾን ግን ኮምፔቲተር ናቶም ስትራቴጂክ ኮምፔቲተር ናቶም ቻይና እያ ዘላ ጎረቤቶም ድማ ስለዚ እዚ ሃጓፍ ረኺቦሞ ዘለዉ ኣብ ኢራን እንተዘይተጠቂሞምሉ ቻይና ነቲ ቦታ ክትሕዞ ስለ ትኽእል ህንዲ ድማ ካብቲ ገይም ክትወፅእ እያ ስለዚ ኣሜሪካ ኣብ ኩሉ ኢዳ እናተወከላ ንህንዲ ግን ካብቲ ክትገብሮ ትኽእል ስትራቴጂካዊ ምንቅስቃሳት ክትዓፅዋ ይትኽእል እያ ብምባል ህንዲ ኣብኡ ኣትዮም ኣለዉ እዚ ጥራይ ግን ኣይኮነን ህንዲ ንባዕላ ምስ ራሻ በቲ ናይ ነዳዲ ኣሜሪካ ኣጊዳታ ዘላ ኤውሮጳ ኣጊዶማ ዘለዉ ንራሻ ነዳዲ ናታ ትገዛላ ጥራይ ዘይኮነስ ኣፅዋር ናታ ድማ ንራሻ ክሸጥ ጀሚራ ኣላ እዚ ኩሉ ኣብ ግምት ኢኻ እንተሪኻዮም ኣሜሪካ ይኹን እቲ ዌስተርን ፓወር ስልጣን ካብ ኢዱ ይሃድም ከም ዘሎ ይርድኦ ኣሎ እቶም ካልኦት ሓይልታት ድማ ኢራን ዝበሃል ሓይሊ ድማ ምስ እስራኤል ዝገበሮ ፅንሒልና ክንዛረበሉ ኢና እሱ ብዛዕባ ምስ እስራኤል ዝነበረ ርክብ ሓደ ካብቲ ዓብይ ኣብ ቆላሕታ ተዋሂብዎ ዘሎ ጉዳይ እዚ ኣብቲ ጂኦፖለቲካ ጥራያት ኢኻ እንተተዛሪብካ ግን ኣሜሪካ ንባዕላ በቲ ኣካይዳ ናይ ኢራን ልዕሊ ኩሉ ኣብቲ ናይ ድሮን ቴክኖሎጂ እቲ ሃገር በፂሓቶ ዘላ ልዑል ስጋኣት ፈጢሩሎም ኣሎ ልዑል ስጋኣት ንኣሜሪካ በይ ፈጢሩሎም ኣብ ቀይሕ ባሕሪ በይናይ መንገዲ ብመንገዲ ሑቲ ዝበሃል ሓደ ሽም ዘይነበሮ ዘይፍለጥ ዝነበረ ሓይሊ ነይሩ ሎሚ ግን ንኣሜሪካ ንኩሎም መሻርክታን ብቀይሕ ባሕሪ ከምዚ ሓልፊ ገይርዎም ኣሎ እሱ ጥራይ ዘይኮነስ ኣብ ህንዳዊ ውቅያኖስ መጥቃዕቲ ጀሚሩ ኣሎ ኣብ ውሽጢ እስራኤል መጥቃዕቲ ጀሚሩ ኣሎ ካበይ ረኽበሎ እዚ ኣፅዋር እዚ ቴክኖሎጂ እዚ ካብ ኢራን እዩ ዝመፅእ ዘሎ ስለዚ ኢራን ዝበሃል ሓደ ሓይሊ ኣዝዩ እናበርትዐ ዝመፅእ ዘሎ እዩ ተመሳሳሊ ሰሜን ኮርያ ዝበሃል እናበርትዐ ይመፅእ ኣሎ ራሽያ ዝበሃል ሓይሊ ንኩሎም ምዕራባውያን ዓለም ከሸንፎም ቀሪብ ኣሎ ኣብ ዩክሬን ማለት እዩ ኣብ ኣፍሪካ ድማ በብሓደ ይብንቁሮም ኣሎ ቻይና ዝበሃል ኢኮኖሚክ ሱፐር ፓወር ድማ ብኩሉ ዓውዲ ዶሚኒያንት እናኾነ ይመፅእ ኣሎ ስለዚ እዚአን ኣርባዕተን ሃገራት ብሓደ ዝኾናሉ ዘለዋ መንገዲ ንኣሜሪካ ልዑል ስጋኣት ክፈጠረላ ከም ዝኽእልን ነዚ ናይ ኢራን ሓይሊ ምናልባት በዚ መራሒ ምስ ገበርካ ምልዕዓል ናይቲ ሃገር ንምስዓብ ዝብል ድሌት ክህሉ ከም ዝኽእል ዝገልፅ ሓበሬታታት ይወፅእ ኣሎ ስለዚ ኣብ ትዊተር ብፍላይ ብዙሕ ቲዮሪታት እዩ ዝግበር ዘሎ ሓንቲ ቲዮሪ ካብ 2-3 ዓበይቲ ኢንፍሉዌንሰርስ ርያ ዘለኹ ኣብዘን ዝሓለፈ ሓፀርቲ ዓመታት ኣብ ወርሒ 5 ናይ 2024 ጥራይ ኣጋጢሙ ዘሎ ኢሎም ናይ ስዑድያ ንጉስ ፈተነ ቅትለት ተገይሩሉ ሸፈፍ ኢሉ ተሓሊፉ ከምቲ ዝድለ ካቨሬጅ ኣይተገበረን ግን ኣብ መኪኑ እናኸደ ከሎ ሓደጋ ፈተነ ቅትለት ተፈቲኑ ዝብል ሓበሬታ ወፂኡ ነይሩ ኣብ ኤክስ ብዙሕ ዘይሩ ነይሩ
أورحي زاور حزيات رأينا نبذلنا تمساسالي ناي سلوفاكيا برايم مينستر أنصار ناتو أنصار أوروبا حبرت بفلا بيوكرين خيزو لوج زي زق عم زنبري نعود ما بفتنا قتلت تغيروا له بهوسبيتال لوك ساب حجي كاب مود حينو له حمشت غزي تتوكسلو نا ايران حركاتهم عبيتي جيوبوليتيكا وتقناغنتي اذا قاتي مولو ككد مزم قطعه بدما ناي تركي بريزيدنت الوا منغسي تفتين له نيرو اي تعوتن سلازي نتهم كلهم نا امريكا نزنيتو زبال حيلن انصار دو زبل زلو قلطو زخونه سغمتي دو سدلهم زلو سلازي ازو كنتات زنابي قصو خيد كم زخل بزح تيوريتات كمعبل جميرو له سلازي we see a very قلطف زخونه لوطي ابتنا جيوبوليتيكا من البعض بزحات كم بعد البروفيسور جيفري ساقس بلوزلو سلساي كنا عالم كجميرو دي يكونس جميرو سيكايد زلو اب يوكرين زغبر زلو كينات اوروبا امريكا بمولو حيلهم يم تساتفو زلو حنت تريفاتهم زلا بوقعي سراويتهم تانكتاتهم حيزهم مصيم زي موغامبر بزي وقعي سراويتناتهم اتيو نتتايايتي نتروكيتات نتميسايلات ناتو سراويت ناي بريطانيا ناي فرنسا كمون امريكا يستكسو زليلهم راشا دما فليط امالو لذي تكونتات نابي غصك معبل خيل الستراي تريف دلو نيشتي كابتن اسمع التكونتات جن ناي بحكي ابزات حساس الدرجه بتقول Iran's foreign policy orientation, but it is still early days and we don't know what is going to happen in terms of the blame game, whether the government will say this is a tragic accident or whether they will try to cast blame on others. What would you expect in terms of the political narrative at the moment? Is this something, given what's happening with Israel, given what is happening in the wider region, would there be an advantage in blaming others? I guess is the question. الجبزي تايم زبلو زلو نخالوتي خصو دخونو اي كسو دخونو بليم جيم تا بليم جيم وي كان من خصو خونو زبل زرب انا متى تقبلالو مخنياتو بحقي ابجبت استمركوس حد نجر ترغيبهم سبحانه نخي نمهدمك خونن وي كا حق ساكتيهم كم زخصو زلو نمبلي زي مينستري ميديا هذا كابت عابناي مانيبيوليشن تكنيك نهزبي ادنزيزو بحصوت مليو نعلم ملو كقاصل كله ابتنا امريكا كون كله كبر زهرم معناته 10 عام ندهري تتملسكا 2002 اب نيويورك استفصم كسب حج منفص امي زي تفلته اتوم ستقصونا السعوديه بايلوتات كم زنبرو زقلت مس إيراق زخون يكون متحازي ينبرو مس أفغانستان زخون يكون متحازي ينبرو مس سوريا كندي هاجرات بزي زخون يكون جبتي بزي زخون يكون متحاز أقاصيلو من بتاتينو من يوم أبناتهم كنتات كالتيفهم يوم سجون تزوجدو جبتي دلينيوم أبناء كلا علم أب موسكو استخايدة قدمي كورحق الطور استخايدة العلمية سباز قتل قبرش براو حيلي أو وش تساعد أمريكا ستيت ديبارتمنت تايلو إذا دايزي أي سي ينفتي ماما مس أوروبا يكون مس يوكرين زخون متحاز يبلون كابي فليتكم مغايلو من راشا أب تبحرنا أمونغو راشان أمونغو جرمانين زنبرة بايبلاين زهرموك صعب حجي أي تفلت أنا بالكم عمد جيرو خلو خلت عمد جيرو خلو نعزي فلتكم سي أوش ساعتي كم يجيركم يوم أوش راشان استخير متكعتي كتفلت وخيلكم ويس جبورتو مع الخمس سلسخونكم إلا ما محكم يمكن ما قدمي 4 عامات قدمي 7 عامات بشعن شعتم 200 سلسلة زقاتمه بريزنتنا أمريكا زقتلك صعب حجي فلت وانا له أوش تعدم بريزنتنا أمريكا جون اف كينيدي زقتلك صعب حجي تفلتن هاو كما بناي قالوا تقرات جن أوش ساعات تفلتوا تدخلوا بمبال ترير حتى حتى تمامني رمال سوني بالله من إذا خان تايزر إيكا اتمعرابا وعالم اتميديا يخون اتمنقسي كساب كندي أبحثوت نمزرقحن ندقرات كعفن كشفن ويكا كبلاش كم زفتون الجود تدقاقامي ناي تكنولوجي فيلر ناي سانكشنس أقام سلزنا بروم تيرلاينس ناتهم دخمتنا أيريو ناي ويزريهم زبل زلو تنايران من قسقني لله تي سوبريم ليدر آية الله خميني زبال زخواني يخون متأسسار مس إسرائيل مزركبو مصنعتنا جرام سودانا زخواني يخون متأسسار ترغيبو ترير سقوم تكاموسات كعكت نازغد يهلن بمبال أتنكي خلو كساب كموجن زخواني مصنعت كساب زودا زين تنين ولينا هذا رجوع زخواني سمو زخواني ترانزيشن ويكمل لوات كن جبرينا للو تجي نملا ساب تخالي بخميري يولو توم ناي كالوت ميديانا توم كاوكن certainly. Now, Israel and Iran have been firing missiles at each other. That's as part of Israel's war with Hamas. Iran is sponsoring Hamas, like many other terrorist groups around the world. Could Israel actually have brought down this helicopter? I think that's extremely unlikely. Extremely unlikely. Israel has not targeted Iranian government leaders. It has, on occasions in the past, targeted. سميكم برضو extremely unlikely. إسرائيل جيرات نقد كون تخلده نزبل حتى extremely unlikely. تايم على دي extremely زعبع بميديا مسي زرب زلو. extremely unlikely قد ما خلتصوا من 3 سومن ده يكونن إسرائيل
ተሪር ዝኾነ ስጉምቲ ኣብ ልዕሊ ኢራን ክንወስዲና ብንዓና ዝጥዕመና መንገድን ኣገባብን ኢሎም ኣብ ቴሌቭዥናቶም ብወቅዒ ዝዛረቡ ዝነበሩ ንዓመታት ድማ ውድቀት ናይ ኢራን ብወቅዒ ክንደይ ሳይንቲስትስ ክንደይ ኣብቲ ናይ ኒኩለር ኣፅዋር ኣብ ምፍራይ ይሰርሕሉ ተባሂሎም ወታደራውያን ሓለፍቲ ብዝተፈላለየ መንገዲ ክንደይ ሰባት ዘይኮኑን ዝቕንፅሉ ነይሮም ከመይ ገይሩ ኤክስትሪምሊ አንላይክሊ ዝብል አንላይክሊ ክብል ክእል ነይሩ ኤክስትሪምሊ ግን ብፍጹም ክከኣል ክኸውን ኣይክእልን እዩ እንታይ ማለት እዚ ክሳብ ክንደይ እቲ ሚድያ መሳርሒ ናይ እስራኤል ምዃኑ በዚኻ ትፈልጥ ምክንያቱ ዝኾነ ይኹን ዓይነት ሰብ ሓደ ገበን ክፍፀም ከሎ ገና እቲ ገበን ከይተፃረየ ከሎ እንታይ ኢኻ ክትብል ትኽእል ግምት ናትካ ምግማት ክትጅምር ከለኻ መጀመርያ መን ክገብሮ ይደሊ መን ናይ ኢራን መራሕሲ ኣብ ዓለም መን ክቕተል ይደልዮ ቀዳማይ ክቕተሉ ዝደልዮ መን እዩ እንድሕር ኢልካ ኣብዚ ከምዚ ብፅንፅንታ ወይ ብወረደ ይኮነስ ብወግዒ ኣብ ቴሌቭዥኖም ለይትን መዓልትን ዝዛረቡ እስራኤል እዮም ድሕሪኦም ኣሜሪካ ኢራን ክትረማ ኣለዋ ዝብል ናይ ኣሜሪካ ፖለቲከኛታት መራሕቲ ኩሉ ግዜ እዮም ዝብሉ ኒኩለር ክትኮሳላ ኣለዎ እዮም ዝብሉ ዘለዉ ስለዚ ቀዳሞት ክቕተል ዝደልይዎ ዘለዉ ነዚ መራሕነት ናይ ኢራን እስራኤልን ኣሜሪካን እዮም ክገብሮ ከመን ይኽእል ድሌት ሕራይ ካልእ እውን ክደሊ ይኽእል እዩ ካልእ ንእሽተይ ሓይሊ እውን ክደሊ ይኽእል እዩ መን ዓቕሚ ኣለዎ ክገብሮ ተልካ ድማ ክልቲኦም ዓቕሚ ኣለዎ ምናልባት ኣብ ዶብ ናይቲ ሃገር እያ ነይራ ስለዚ እታ ሄሊኮፕተር ካብ ዶብ እያ ትወፅእ ነይራ ኣዘርበጃን ኣብ ዶብ እያ ነይራ ስለዚ ካብቲ ዶብ ዲ ካብቲ ከባቢ ምናልባት ንሕና ክንፈልጦ ዘይንኽእል ቴክኖሎጂ ተጠቂሞም ነታ ነፋሪት ሃሪሞማ ክኾኑ ይኽእሉ እዮም ባይ ዘ ወይ ናይ ሲአይኤ ንምቕታል ዝጥቀምሉ ቴክኖሎጂ ማንም ሰብ ዘይፈልጦም ኣለዎ ንኣብነት ሓደ ካብ እንታይ ይበሃል ድኻም ልቢ ሽጉጥ ኣለዎ ምስ ሃረመካ ዝኾነ ሰብ ኣብ ምንታይ ከም ዝሃረመካ ንእሽተይ ምልክት ዝገድፍ ግን እቲ ሰብ እቲ ብድኻም ልቢ ከም ዝመውት እዩ ዝገብሮ ብሕክምና ምስ ተመርመረ ሰብ ድኻም ልቢ ኣለዎ ፀኒሕዎ ይበሃል እዚ ሓደ ካብቲ ቴክኖሎጂ ናይ ሲአይኤ ከም ዝኾነ ካልእ ብዙሕ ኣፅዋራት ክህልዎም ከም ዝኽእል ሰብ ዘይፈልጦ እዚ ከዓ ንከምዚ ዓይነት ሓደጋ ብፍጹም ክትፈልጠሉ ብዘይትኽእል መንገዲ ገይሮም ክሃርሙ ከም ዝኽእሉ እንታይ ዘርእየካ ዝጂ ውሽጣዊ ኢንሳይድ ጆብን ክኸውን ይኽእል ነታ ነፋሪት ዝኾነ ይኹን ኣምሊቖምላ ክኾኑ ይኽእሉ እዮም ሓደ ካብቲ ፕሌን ክራሽ ብነፋሪት ተበላሽያ ምማት እቲ ክላሲካል ዳርጋ ብተደጋጋሚ ንሪኦ ንሓለፍቲ ይኹን ንሃብታማት ንካልኦት ብተደጋጋሚ ንሪኦ እዚኣ ናይ ፕሌን ክራሽ እያ ምክንያቱ ካብ ነፋሪት ወዲቑ ሰብ ክድሕን ስለዘይክእል ነታ ፕሌን ሃሪምካ ድዩ ነታ ፕሌን ቀዲሙ ኣባላሽኻ ድዩ ሓደ ብዙሕ ግዜ ዝረአ ኣብ ፖለቲካዊ ቅንፀላ ዝረአ ተግባራት ኣብ ኣፍሪካ እዚ ብዙሕ ግዜ ተራእዩ ርሖ ከይከድና ናይ ደቡብ ሱዳን መራሒ ጆን ግራን ድሕሪ ደቡብ ሱዳን ምንፃላ ኣብ ሓፂር ግዜ ካብ ነፋሪት ወዲቑ መይቲ ዝበሃል ብዙሕ ልይስታ ኢኻ ዘለካ ናይ ከምኡ ስለዚ ሓደ ናይ ህንዳዊ ኤክስፐርት ክዛረብ ኣብ ዝሓለፈ ርየ ነይረ ተቀላጢፍና ሕጂሲ እስራኤል ወይ ኣሜሪካ ኢዶም የብሎምን ኢልካ ምዝራብ ፅላለ ጥራይ ኢሉ ማለት ኣለዎም ክትብል ኣይትኽእልኒ ኢኻ ኢዶም ኣይነበሮምን ክትብል ድማ ብፍጹም ኣይትኽእልኒ ኢኻ ምክንያቱ ክልቲኦም ሓይልታት እዚኣቶም ዝደልይዎ ነገር እንተሎስ እዩ እገዳ ኣብ ልዕሊ እዛ ሃገር እዚኣ ን40-50 ዓመት ተሪር ዝኾነ እገዳ ዝኾነ ይኹን ቴክኖሎጂ ከይትእቱ ነፍሳ ንኸይትሕይል ገይሮማ ዘለዉ ሰምዮም እንተኾነ ቅድሚ ወርሒ ምስ እስራኤል ኣብ ዲቕ ዝበለ ውግኣት እያ ዝነበረት ሃገር ወይ እውን ናይ ኣፅዋር ልውውጥ ተገይሩላ ዝነበረ ነቶም ቶፕ መራሕትናታ ዝስቀልሉ ሄሊኮፕተር ሳክት ክቸክ ከይገበሩ ወይ ከዓ ጥንቃቐ ከይወሰዱ ክኸድዮም ይኽእሉ ኢልካ ኣይትሓስብን ኢኻ ዝለዓለ ጥንቃቐ ክገብሩ ከም ዝኽእሉ ርዱ እዩ ከምዚ ዓይነት ጌጋታት ከጋጥም ኣይትፅበን ኢኻ ምክንያቱ የጋጥሞም ስለ ዝኾነ ቅንፀላ ጥንቃቐ ከም ዝገብሩ ምናልባት ተጠንቂቖም ከለዉ ልዕሊ ዓቕሞም ምስቲ ዝነበረ ወይዘር ካልኩሌት ገይሩ ሓደ ሰብ ሃሪሙ ክኸውን ከም ዝኽእል እውን እዚ ካብ ቲዮሪ ክወፅእ ኣይግባኣን ዝብሉ ብዙሓት ኬላታት ብፍላይ ኣብ ኤክስ ይፅሕፍ ኣለዉ ኣብ ኤክስ ድሕሪ ከይድኩም ፈለው ግበሩ ንፕሊስ ኣብኡ ብዙሕ ሼር ዝገብር ናይ ከምዚ ዓይነት military leaders, especially from Iran, especially when they are in Syria and conducting operations against Israel, or if they're in Iraq doing the same thing. This would be a very radical departure for Israel, and I don't think there'd be much upside to it, honestly. Yeah, I must say I've seen no evidence for it either, but it'll be interesting if Iran decides it's in its interest to somehow suggest Israel's complicit. Iran is actually, as look, you've written this, I don't know how often, a part of a new axis of tyranny, really, with Russia, China, North Korea, all cooperating relatively closely. It's an alliance that seems increasingly dominated by China. Russia used to be the big guys in the neighborhood. Now it's definitely China. Look, I might be seeing too much in this, Greg, but I thought it was fascinatingly obvious last Thursday when Russian President Vladimir Putin came to visit China's President Xi Jinping, who made Putin walk to him for a greeting and showed in all his body language as a master of it. So, እንታይና ንርኢ ዘለና ካብቲ ራዕዲ ናይ ምዕራባዊ ዓለም ዝተበገሰ ነዚ ኣላየንስ እዚ ከመይ ጌርና ክነትኩመ ንኽእል ኣብ ልዕሊ ፑቲን ብዙሕ ፈተነታት ከም ዝግበር እዩ ዝንገር ብዙሕ ግዜ ዝፈተንዎ ፈተነ ክፍለት ተገበረሉ ምዃኑ ስለዚ እንታይ ኢና ንርኢ ዘለና
ነዚ ጉዳይ እዚ ቻይና እዚ ፕሬዚደንት ሺ ኣብ ስልጣን ካብ ዝመጽእ ካብ መጀመርያ ስለ ዝፈለጦም ዝኾነ ይኹን ናይ ኣሜሪካ ርክብ ዘለዎ መራሒ ወይ እውን ዝኾነ ይኹን ንሳቶም ርክብ ዘለዎ እናኣለየ ወላ ነቶም ኢሊት ናቶም ብሙሎም ኣልዩ ኣብዚ እዋን እዚ ኣሜሪካ ዝኾነ ይኹን ሓበሬታ ስለያ ናይ ኣሜሪካ ኢዱ ክትወሉ ዝኽእል መንገዲ ኩሉ ዳርጋ ዝዓበየ ስለ ዝዓፀዎ ኣብ ምትእትታው ኣብ ቻይና ብጣዕሚ ከቢድዎም ዘሎ ኣብ ዝሓለፈ CIA ቻይና ዝዛረቡ ሰባት ስለያ ደልኹም ዘሎ ብወቅዕ ክዛረብ ጀሚሩ ነይሩ ዝበሃል ብካልእ ዘራርባ ናይዞም ክልተ መራሕቲ ዝገብርዎ ዝቆነዩ ዓብ ራዕዲ ፈጢሩሎም ከም ዘለውን ነቲ ኣክሰስ ናቶም ነቲ ሳቶም ምሕዝነት ፈጢሮሞ ዘለዉ ነቲ ብሪክስ ዝበሃል ንምብትታን ኩሉ ዝከኣሎም ክገብሩ ከም ዝኽእሉን እዚ ድማ ወላ እውን እታ ኢትዮጵያ ትበሃል ኣብቲ ብሪክስ ኣካል ስለ ዝኾነት ንዓዓ እውን ከም ታርጌት ካብኡ ንክትደክም ወይ ንክትወፅእ ወይ ናብኡ ፎከስ ንከይትገብር ዝተፈላለዩ ፖለቲካዊ ገይም ክፅወት ከም ዝኽእል ከምኡ ኣብ ኢራን ሓንቲ ሃገር እዚኣ ስዑድያ ከምኡ ኣብ ኢማራት ተመሳሳሊ ኣብተን ካልኦት ኣብ ግብፂ ንኩለንተን ሃገራት ወላ ንህንዲ እውን እንተኾነ ብዙሕ ፀቕጢ ብዙሕ መናውራታት ይግበር ከም ዘሎ እዩ ዝንገር እቲ ብሪክስ ዝበሃል ግን ብፍላይ ቻይናን ራሽያን ቆሪፀን ተበጊሰን ከም ዘለዋ ምክንያቱ ቅድሚ እዚ ርክብ እዚ ፕሬዚደንት ናይ ጀርመን ከይዱ ነይሩ ናይ ኣሜሪካ ዓበይቲ ዴሌጌሽን ከይዶም ነይሮም ንሺ ድማ ኣብ ኤውሮፓ ኣብ ፈረንሳይ ኣብ ካልእ ከይዱ ኣብ ኩሉ ተፈታቲኖም እዮም ነዚ ርክብ እዚ ንከይግበር ወይ ከዓ ፑቲን ምስ ራሽያ ዘለዎ ፑቲን ምስ ቻይና ዘለዎ ርክብ ንምብታን ኩሉ ገይሮም እዮም ኣይሰርሓሎምን እዚኦም ክልቲኦም መራሕቲ ድማ ብዝለዓለ መንገዲ ተሓቋቂቦምን ዓበይቲ ዲልስን ገይሮም ስለዝወዱ ናይ ብሓቂ ውጥረት ወይ ከዓ ጭንቀት ፈጢሩሎም ክንብል ንኽእል ኢና ከም ውፅኢት ናቱ ድማ ናቶም ፅልዋን ናቶም ምስፍሕፋሕን ኣበይ ክበፅሕ ከም ዝኽእል ዝያዳ ክሳብ ሕጂ ኣብቲ ፖለቲካዊ ስፔስ ናቶም ንሱ ጥራይ ክዝረብ ኢኻ ትሰምዕ እዚ ድማ ካልእ ነገራት እውን ክንፅበቕ ከም ንኽእል ሕጂ ናብቲ ናይ ሓንቲ ናይ ኣፍሪካ ኣላ ኣባ ክንሰግር ኢና ምናልባት ምስ ምትሕሓዝ እውን ንእሽተይ ዘለዎ እዩ ዝበሃል that the army has foiled a coup attempt. What do you know about this? ኣብዚ ሕጂ ኣብ ዲሞክራሲያዊት ሪፓብሊክ ኮንጎ ፈተነ ናይ ዕልዋ መንግስቲ ከም ዝተካየደ እዩ ዝንገር ዘሎ Yes, so we have officially got information from the army in the DRC confirming this. They're saying that they have arrested the perpetrators of this coup attempt, and they are saying the situation is now under control and have urged the Congolese people to go about their business normally. But there is a lot of tension in Kinshasa because people are asking a lot of questions. Who are these people? Where did they come from? You know. ሓደገኛ ዝኾነ ፈተነ ዕልዋ መንግስቲ ኣብ ዲሞክራሲያዊት ሪፓብሊክ ኮንጎ ከም ዝተካየደን እቲ መራሒ ድማ ኣብ ፈረንሳን ኤውሮፓን ጀርመንን ኣብ ዞረሉ ዝነበረ ብዙሕ ዘረባታት ይዛረብ ከም ዝነበረን ኣንጻር መራሒ ናይ ሩዋንዳ ድማ ተሪር ዝኾነ ነቐፌታ ከም ዝነበሮን ኣብ ገለ ዝገብሮ ኢንተርቪው ድማ ብቕሉዕ ሓክንዲ ምስ ኤውሮፓ ምትሃገሩ ምስ ቻይናን ራሽያን ክሰርሕ ዝያዳ ከም ዝቐለላ ምክንያቱ እዚኦም ራሽያን ቻይናን ዝበሃሉ መፅኦም ስርሖም ጥራይ ዝሰርሑ እምበር ኣብ ካልእ ፖለቲካዊ ሓሸውየ ዘይኣትዉ ብምዃኖም ቻይና ድማ ክሳብ 7 ቢልዮን ዝትመን ኢንቨስትመንት ኣብቲ ሃገር ክትገብር ምስኦም ፅቡቅ ርክብ ጌራን ፅቡቅ ምብፅፃሕ ገይሮም ከም ዝነበሩ እዩ ዝግለፅ ምናልባት እዚ ሰብ እዚ ኣሜሪካ ኣብቲ ዓዲ እቲ ፀጋታት ዲሞክራሲያዊት ሪፓብሊክ ኮንጎ ማለት ብዙሕ ፀጋታት ዘለዋ እያ ብመንገዲ ናይ ሩዋንዳ ዲ ብመንገዲ ካልእ ተገይሩ ብዙሕ ምዝመዛን ብዙሕ ጀኖሳይድን ዝካየደሉ ዘሎ ሃገር እዩ ዝበሃል ስለዚ ምናልባት ነዚ መራሒ እዚ ካብ ስልጣን ንምላይ ዝተገበረ ከም ዝኾነ ኢንፋክት ኣብዚ ከምፅኦ ይክእልኒ ግን ፃዓዱ ኣሜሪካውያን ከም ተታሕዙን ንዕዖም እቶም ወታደራት ናይ ኮንጎ ክሃርምዎም እናቐጥቀጥዎም ብበትሪ ቪድዮታት ኣብ ኤክስ ኣሎ ከምኡ ዓይነት ቪድዮ ኣብ ኤክስ የፖስት ዝገብር ኣብ ቁርብ ስለ ዝፍቀድ ኣብዚ ግን ጠቕላላ ከተምፅኦ ይትኽእልኒ ኢኻ ብፍላይ ኣብዚ ናተይ ቻነል ስለዚ ወላ ኣብዚ እውን ብዙሕ ጭብጥታት ከምፃልኩም ምኻልኩ ግን እቲ ዩቱብ ስለዘይሕልፎ ዘሎ ወይ እውን ናተይ ወላ ኣለዎም ከመይ ጌርካ ካብ ትኽልክላካ ሲስተም ኣለዎም ስለዚ ሕልፍዎ ናብዚ ከምፃ ይክእልኒ ብሓፈሻ ንግሆ ዝገበር ኮና ብነት ናይ ብዛዕባ ሓንቲ ኣሎ ኣብዛ መዓልቲ እዚኣ ብዛዕባ ኢራን ነቲ ቦታታት ደሪ ንሱ ሕጂ ብክንደይ ሓይሊ ሓሊፉ ምስ ሓለፈ ድማ ዝኾነ ኣድቨርታይዝመንት ኣይትኽፈለሉን ኢኻ ምክንያቱ ነቲ ጉዳይ ዝተፈፀመሉ ብወቅዕ ስለተርኢ ዘለካ ኣይፈቱ ንዓይ ስለቲ ቻነል ናተይ የፍቅድዎን እዮም ካልኦት ግን ከመይ ጌሮም ፖስት ይገብሩ ኣይፈልጥን እየ ኣትሊስት ስለዚ ምናልባት እቲ ቻነል ናተይ ሴንሰር ክኸውን ይኽእል እዩ ብሓፈሻ ግን ምስቲ ኣነ ዝሰርሖ እውን ክገብርዎ እውን ኣይገርመንን እዩ ኣብ ዲሞክራሲያዊት ሪፓብሊክ ኮንጎ ፈተነ ዕልዋ መንግስቲ ተገይሩ ክግበር ከም ዝኽእል እውን ጠርጢራ ነይራ ናብዚ እውን ገሊፀ ነይረ እዚ ዝኸዶ ዘሎ መንገዲ ስቕ ኢሎም ክርእይዎ ከም ዘይክእሉ ኢለ ነይረ ተፈቲኑ ኣይተዓወተን ምናልባት ሕጂ እውን ናይ መወዳእታ ክኸውን ኣይኮነን ምክንያቱ ብተመሳሳሊ ናብቶም ዕልዋ መንግስቲ ገይሮም ስልጣን ሒዞም ዘለዎ ናይ ኒጀር ይኹን ናይ ቡርኪና ፋሶ ብፍላይ ናይ ቡርኪና ፋሶ ክሳብ 7 ግዜ ክሳብ 9 ግዜ ፈተነ ቅትለት ተገይሩሉ ከም ዘሎ እዩ ዝነገር ስለዚ ንሪኦ ዘለና መድረክ ኣዝዩ ፍሉይ ብዙሕ ፀገማት ዘለዎ ግዜ እዩ ካብኣ ከይ ወፃና ሓንቲ ናይ
ምናልባት ጽንሄ ለከበኩሜ ሕጃብቲ ናይ ዞባና ከመለሲና መጀመሪያ አንት ቪዲዮ ላብዝ ትዘውር ዘላ ካብ አምባሳደር ናይ አሜሪካ ዝወፀት እያ ምሳ ዝተሓሓዝ አብይ አሕመድ ዝገበሮ ክንርኢና Let me be direct. To those in Oromia, እዚ ኮማንዶን አየር ወለድን መበል 42 ዙሪያ ዘሰልጠኖም ኮማንዶታት የመረቀሎም ማእከል መሰልጠን እዚ ኮማንዶን አየር ወለድን መበል 42 ዙሪያ ዘሰልጠኖም ኮማንዶታት የመረቀሎም ኣብ ስነ ስርዓት ምረቃ ላዕለዋይ ኢታማጆር ሹም ሰራዊት ምክልኻል ሃገር ፊልድ ማርሻል ብርሃኑ ጁላን ካልኦት ላዕሎት አዘዝትን እቲ ሰራዊት ተረኺቦም እዮም እቶም ተመረቅቲ ኢትዮጵያ ዝብል ስያመ ዝተዋሃቦምን ካብ ሰራዊት ምክልኻል ሓይሊ ባሕርን ፖሊስ ፌደራልን ዝተውጻጽኡ ንብዙሓት ኣዋርሕ ሰልጠኑን ከም ዝኾኑ ካብ ማሕበራዊ ሚድያ ሰራዊት ምክልኻል ዝረኸብናዮ ሓበሬታ የርድእ ያ ደብተራ ወርሞን ቀልም በኩስ ያባጠራ ጎሽ አከነካ ይመዝመሪ ጀተ ያ ደብተራ ወርሞን ቀልም በኩስ ጀተ ሶንታይ ንርለና ክልተ ዓይነት ውትድርና በዚ ኮማንዶ አመሪቁ ክበሃል ከሎ አብይ አሕመድ በቲ ካል መዳይ ድማ እቶም ክልላት ነፍሲ ወከፍ ኣቦቶም ወታደራውያን ሓይልታት ኣብ ስልጣን ከም ዝርከቡ ዝኻላይ ክርዮ ፀናሕና ኣብ ከባቢ አዲስ አበባ ተወለድቲ ኦሮሞ ዝገብርዎ ዘለዉ ስልጠና እዩ እዚ ከዓ እቲ ናይ ፋኖ ኣብ ኣምሓራ እንተሪኢኻ በቃ ብዙሕ ወታደር ከም ዝስልጥን ዘሎ በብከተሙ በብኣውራጁ ይስልጥን ከም ዘሎ እዩ ዝንገር ስለዚ ኢትዮጵያ ናበይ ገጻ ትኸይድ ዘላ እንድሕር ኢሎም ካብዚ ንሪኦ ዘለና ምዕባለታት እዩ ኣቢ ክንደይ ግዜ ወታደራት እዩ ዘሰልጥን ዘሎ ኣኺሎም ካይፈልጡን እዮም ክሳብ ሕጂ ስግኣት ከም ዘለዎ ብፍላይ ኣብ ዝቐረባ እዋን ኣብ ክልል ኦሮሚያ ከይዱ ኣብ ዝተዛረበሉ ነዚ ዘለና ስልጣን ናይ ኦሮሞ ግዜ ክንዕቅበ እንተኮይንና ክትሕግዙን ኣለኩም ክትስለፉለይ ኣለኩም ክትዋግኡለይ ኣለኩም ከይቅድሙና ኢሉ ብቋንቋ ኦሮሚያ ከም ዝተዛረበ ዝገልጽ ብናይ ኣምሓርኛ ብዙሕ ግዜ ኣብዚ ሶሻል ሚድያ ክዘውር ብፍላይ ቤክስ ክዘውር እየ ኣለኹ ስለዚ እዛ ሕጂ ንሪኣ ፀናሕና እውን ብተመሳሳሊ ኣብ ዝሓለፈ ታንክታቱ የርኢ ነይሩ ኣብዚ ከዓ ናይ ኦሮሞ መንእሰይ ይዕለም ከም ዘሎ እዩ ዝንገር እዚ ምናልባት ሃገር ተተበታቲና ኦሮሚያ ንባዕሎም ብዙሕ ወታደር የሰልጥኑ ከም ዘለውን እንከይ ዝኾነ ኣጋጢሙ ነፍስኻ ንምክልኻል ድዩ ገለቶም ተወለድቲ ኣምሓራ ድማ ነዚ ኩነታት እዚ ኣብ አዲስ አበባ ይኹን ኣብቲ ካልእ ክልላት ተወለድቲ ናይ ኣምሓራ ንካልኦትን ንምስርጣይ ክጥቀምሉ ዝኽእሉ ሓይሊ ከም ዝኾነ ናበሉ እዮም ዛረቡ ዘለው እዚ ከምዚ ኢሉ እናሃለዎ ከሎ ሓደ ዓብይ ሜጀር ኢቨንት ኣብ ኢትዮጵያ ኣብዚያ ነዚያ ቪድዮ እናቀረብኩ ከለኹ ዘጋጠመኝ ንሱ ድማ ኣብቲ ካቢነ ናይ አብይ አሕመድ ሸይክ ኣጋጢሙ ኣሎ ንሱ ድማ ሚኒስትር ምክልኻል ናቱ ዝነበረ እዚ አብርሃም ዝበሃል ተወላዲ ናይ ትግራይ ንዝኾነ ኣውሪዱ ብዓሻ መሐመድ እትበሃል ጓል ኣንስተይቲ ተኪእዎ ኣሎ እንታይ ኢና ንርኢ ዘለና እዚ ኣብቲ መጀመርያ ክመፁ ከለውን ኣብ ኦክቶበር 2018 አብይ አሕመድ ከባቢ 50 ሚእታዊት ናይቲ ካቢነ ናቱ ብደቂ ኣንስትዮ መሊእዎ ከም ዝነበረን ሓንቲ ካብአን ከም ዝነበረትን ድሒሩ እቲ ኩናት ምስ ጀመረ በዚ ተወላዲ ናይ ትግራይ ከም ዝቀየሮን ክሳብ ሕጂ ድማ ንሱ ከም ዝነበረ ኣብውን ኣብ ዝሓለፈ እውን ርኢና ኢና ብዛዕባ ኤርትራ ሓያለ ዘረባታት ይዛረብ ከም ዝነበረ ሰራዊት ኤርትራ ኣብ ዝኾነ ቦታ እንተሎ ስጉምቲ ክወስድ ምዃኑ እቲ ፌደራላዊ ውትድርና ገለ ይዛረብ ከም ዝነበረ ዝከር እዩ ብሓፈሻ አብይ አሕመድ ናይ ካቢነ ምቅያር ገይሩሎ እቲ እንኮ ተወላዲ ናይ ትግራይ ኣብቲ ካቢነ ናቱ ዝነበረ እዚ ነይሩ ንዑ ኣልዩ ድማ በዛ ዓሻ መሐመድ እትበሃል ተኪዋ ከም ዘሎን እዚ እውን ብዙሓት ከም ዝብልዎ ከምዚ ኩነታት ብፍላይ ኣብ ጓል ኣንስተይቲ ምምፅኡ ንምትእምማን ነቶም ደቂ ተባዕትዮ ምትእምማን ከጉድል ከም ዝኽእል እዩ ዝንገር ምክንያቱ ሓደ ሚኒስትር ምክልኻል ወይ ድማ ወታደራዊ ሓይሊ ኣብ ዕልዋ መንግስቲ ይኹን ካልእ ብዙሕ ግዜ ኢድ ዘለዎ እዩ ስለዚ ደቂ ኣንስትዮ ምናልባት ካብኡ ናብኡ ኣብ ታሪክ እንተሎ ኮይኑ ግለፁለይ ዕልዋ መንግስቲ ዝገበረት ጓል ኣንስተይቲ ኣየንበብኩን ኣነ ኣይሰኣናን እየን ግን ካብ ናብኡ ንሰን ይእዘዛኒ ይኸውን ካብ ዝብል እውን ክኸውን ከም ዝኽእል ብቅዓት እውን ክህልዋ ይኽእል እዩ ብሓፈሻ ግን አብይ አሕመድ ብዙሕ ግዜ ስልጣናት ናይ ምቅያር ዳርጋ ቅድሚ ቅሩብ ተለይ እውን እንተኾነ ብዙሕ ሪሻፍል ገይሩ ከም ዝነበሎን እዚ ከዓ እንታይ እዩ ምትእምማን ስለ ዘይብሉ ቀልጢፉ ክቀያይሮም ክኽእል ኣለዎ ምንታን ኔትወርክ ከይገብሩሞ ኣብ ውሽጡ ካልእ ውዳቤታት ገይሮም ፀገም ከይፈጥሩሉ ካብ ምትእምማን ዝጎደለ ዝብገስ ከም ዝኸውን እዩ ዝነግረካ ኣድማዕነት ንክትገብር ተኮይንካ ንሓደ ሰብ ኣብ ሓፂር ግዜ ብዙሕ ምቅያራት ተገይርካ ልክዕ ከምዚ ኩዕሶ እግሪ ወይ ከም ሓደ ፀወታ ወላ ኩዕሶ እግሪ ግደፉ ከም ሓደ ካምፓኒ ወሰድዎ ኣብ ሓደ ካምፓኒ ሱቕ ኢላ መዓልታዊ ሰራሕተኛታት ትቀያይር ካምፓኒ የላን ፅቡቕ ሰራሕተኛ እንተለዋ ኮይኑ ነዊሕ ግዜ ክትበላካ ክፈልጠሎ ነቲ ስራሕ ድሕሪኡ ከድመሓልካ ዝኽእል ጎንጎ እንድሕር ትቕይሮ ኣለካ ግን ከምቲ ዝድለ ውፅኢት ካብ ምፃእ ይክእልኒ እዩ
أبزنا إليت ناي تقرأي دمات بوليتيكاو صوتاون كردالنا زي التقدم أبتي مسوحات كله فدرال منقستي مستناي تقرأي حيليك واقع كله إذا حج منستي مكلخال كوينو زلو مستي بلتقنا تريفو أما حدارنا يمغالو كوينو زنبرا وندحريو هادي 5 ملسن لذي اتناي هو حات مس بلتقنا بصوتو زلو من البعض كونفليكت اوف انترست كل يخل خوني بحفشاغن كابسلطان وريدلو مسغزي تي ريل ريزنس اتم إليت كغلت هزاربو خلورينا خنمصينا ابزي حنت نيراس كنسمعيا قدمنا بخال مسكاري او يبليس مصن دبرص ينعي ناي تግራይ مرغم دي بقى بزرو بزغونه قال كገልጾ አይከድም ደብረጽ حواحد ዝክጠፈለ ወይ ሊብገስ كتفل ወይ كايد حتف واحد መንግስት ክትኮን له ወይ መንግስት ዘይገበርና ያስ كتفل ወይ ነኽነጥፋ መንግስት ኹን ይልካ ገጢም ካሉ ዛቤካ ኮይኻ ተጥፎ ዘይከተምናሉ كمين نفطاريو حزن على حواحد ማእኸላይ ኮሚቴ ተኣኪበ ዶ ታይድ ኣብ ሕወሓት ዝኒ ማእኸላይ ኮሚቴ ናይ ትግራይ ርስሓት እዩ ናይ ትግራይ ርስሓት እዩ ትሑት ነብት ናይ ሕወሓት ማእኸላይ ኮሚቴ ድሕሪ ወዲ ዘይናው መራሒ ጠፊዩ ስምዕ መዲ 93 ዝነበረ ፈላላይ ሓሳብ ዝነበሮም ሰባት ስለ ዝነበሩ በሓሳብ ተፈላልዮም ብድሕሪኡ ወዲ ዘይናው ምስ ሞተ ንሽዱሽተ زو إيو خطولو زي تخل كابناي والكسب نبرتن هافتن مسرع كابناي إيد موبايل سلك مسرع جميركا خسع ناي منغست نبرت ناي حزب نبرت مسرع بعل إيو زقبر زلو بحق زقرم نقريو كندز عينة سرك زلوكم دحرقينكم بعالكم نابلكم أجزي سلام أجزي رجونت أجزي أتليست وقع زي لولو منغست أبزر لولو جزي كندز سرك انتلقينو أجزي كويناسي وأبجزي أجرجر منجست أبزي لولو سرق خلوي كل يلو زجمت ويونا بتجزي كيناتنا إيرتراش نشعبيات رايد سرقون يرو هجيجن سلام مسكونة تقول لنا جر وجم استعلي سرقنا إيرترا مسوته هجيو هجيجن تي سرق بزلع على زرع يلو زلوا تقينو قربت الليل لوجيك كويس باللي تخصناتهم إيرترا بزوع سرقاتنا بتجزي وج جري كانن جلن تسرقوا هجينا آخر سلام تاي سرق زلوا أبتجزي تحقينا برا بوليساينا برا حجرينا برا سلازي لومي عبجزي حجزوا له وقت خسر عند حرقيلو تنقرات عبجزي حجزينا برلو كسع كنديتهم سرقتي سرقينا برون كل تزبيكون سراقي اتسرقا كالجن أجزي عجرجر أبزبن ورا نفس خايت عبرايو أكم تجزي عجرجر زيادة كسر خل نيرو سلازي كل تتسرق زبهات مسجزي حدا بحدا كم زي حجز جرب وزلو حكي موتو يترفنيو هانجن تبحفش قبل لير تراويان زجبرت سلامة مسجزي بعلوم كبلوا مخانو نزقو دايزك محجون إلهم من يروم ينبعلهم لحنقن من أبو نفردنا بكلمتاونا من البات عبد الحريك كما تأخذتني نحجقنا بتقول دايناتنا كان حلفنا في الله مسكنياتنا معلتنا تسنات مخانو كلنا غم فلتو زقو دايزي نبتتسنبلاتنا زنس أبارق ونتات سكخن سقر بزي أقد مسكن يجمر أجر أمسكن كاتنا توديو نجر أتعوجقانو مرة تعرستي أبرد بنا لخا تغلقا حولتي تلام هجرجين ويلو تلام ولدو موتو متاديو أدين حمدو إرتراي دمي زوا قنباي مني شعبيا يقولني نزل عالم شعبيا تدزل لخا جنود هجر مچم أبي إرتراز اللوا قلعوز قبروز اللوا كلا رسيو اسكهجي كابتي أنا ونابكلة ساتفنيرنا تيجن سنة لخن رينا قد من أبو مسكارنا مسمعتنا سنتنا العلا مستوعب زليو حدا نجر يلغو الزخاء باقو انت زي تفويسو كالس أقام كم سألنا زغليو اسكزي اسمعوا بوضحات بحيالات بعمز بسألمات حاوكا خمس جير أي قتل كاني نمن كتدقف خاتقتل نحاوكا خسارة تقول قام سودقة زي أغلقا نمن كتدقفها نمن كتنبرها تقالش يتراوان دي كنا زيم أي سباتني يوم دحرجي أي نانان يوم أنظر عدوين كنفرالين هجي صغيرنا ولا أوراي ولا الصبر كنفرالين هجي أبيدو مسكال يعز له زغشي مسكال مدهنينا يسوع كريستوس انت وحدسي نتا مسكال اللي يابيلو انت دزارب نيرو ما محرالو نيرو غدان تخيل ملك تجوز تخيلي خات مسكال قلنا كريستوس هذا كابتي ناي كريستوس سباق وي كان كريستوس كان صبارق يلو يتمسكال هيج وزلو تمسكال نبعلو جن نزهرموكم نزبدلوكم يقربلو لهم نزقاقيو بزا حدا قز كاز هرمكا بتحادو ناي تخلايو كدان كاز منطلقا چرق خاو ناي تخلايو نابلز زهرب نزن خسبخي كهان كوين زلو
እንታይ ግን ዝብል ዘሎ ነቲ ሰብ ናብ ባእስን ናብ ኩናትን ናብ ውግእን ንኽኣቱ ይፈርድ ኣሎ ድሓን ስምዕዎ ናይ ብሓቂ ልብኻ ትሰብር እያ ብዝሓለፈ ቪድዮ ገይረ ኣቶም መራሕቲ ሃይማኖት ኣበይ ኣለዉ ነዚ ህዝቢ ከናብርዎ በስመ አብ በል ክብልዎ ምስምላ በል ክብልዎ ከፋቕርዎ ይቕረታ ንኽብል ክገብርዎ እዚኣቶም ተደይደፊኦምሉ እቲ ህዝቢ ከመይ ገይሩ እቲ መንእሰይ ክዕረ ሚድያናቶም ንሪኦ ኣለና በሎ ጨፍጭፎ ምዚኣቶም ፅንሕ ኢለ ኸሲእ ከርእየኩም እየ እሱ ጥራይ እቲ ዘረባናቶም ቅድሚ ዓመት ኣቢለ ዝገበርክዎ ቪድዮ ነይሩ ኣነ እዚ ባእሲ እዚ ውፅኢት ኣይከምፅእን ፖለቲካ ብከምዚ ይግበር ምዝበልኩ እዚ ኖ ንሕና ምዚኦም ኣሕዋት ኣይኮናን ናይ ደም ፅብኢ ዘለና ይብሉ ነይሮም ከምኡ እናበሉ ሎሚ እቲ ደም ሽዑ ኣየጋጠመን ነይሩ እቲ ደም ከም ዘጋጥም ገይሮም ሕጂ ኸ ደም ምስ ኣጋጠመኻ ካብኡ ዶ ትምሃር መመሊሶም ነቲ ሓዊ ይውስኽሉ ኣለዉ ፅንሕ ኢለ ከርእየኩም እየ ስለምንታይ ዘርእየኩም ዘለኹ እዚ ዘረባ እዚ ቅድሚ ሕጂ ዘረባ እዩ ኣብ ሶሻል ሚድያ ንስለ ዘረባ እዩ ዝግበር ኢልና ነዊሕ ግዜ ከይድና ዘረባ ግን ኣይኮነን እዚ ሓዊ ምዝራእዩ ላምባ ጌርካ ነገራት ምቅፃል እዩ ዶኩመንቲ ድማ እዚ ዘረባ እዚ ፅባሕ ንግሆ እዚኦም ሰባት እዚኣቶም ዝዛረብዎ ዘለዉ ቀዳማይ ምንጪ ናይቲ ኩነታት ወይ ከዓ መበገሲ ናይቲ ፀገም ክኸውን ከም ዝኽእል ምግንዛብ የድሊ ድሓን ንስማዕዮ ካብ ቀዳማይ ዳሕራዩ ዝገድድ ንሕና ንባልኾ ፀበል ካብኣቶም ናባና ይሕወሱ እዮም ካብ ሕጂ እንድሓር ቤተሰብኩም ከይትፅውዑልና ስድራ ቤት ኣየድልዩናን እዮም ተወዲ ዘበን ኣኺሉ ናይ መጨረሻ ሞት ናይ ሰብዚ ወዲ ካህን ብሉፅ ዝኾነ ወዲ ብሓይሊ ብዓመፃ ዝመተ ሕጂ መፍለላይና ሕጂ ድብል ዘሎ ረይዎ ሞት ናይቲ ወዲ ሞት ዝኾነ ይኹን ሞት ንዓይ ይሕዝነኒ ብጣዕሚ ይሕዝነኒ ከጋጥም ድማ ይነበሮን ቅድሚኡ ግን ሰብ መይቶም ዶ በቲ ዘሰይም እሱ ዝዛረበ ዘሎ ሞት ናይ ዝመንሰይ እምበር ሓደ ሰብ ካብቲ ሓደ ሰብ ኣፈልዮም ከም ዝርእዩ በዚ ዝረአየካ ወዲ ካህን ብምዃኑ ከዓ ናብ ካህናት ስለ ዝቐርቦም እዩ ዝዛረብ ዘሎ እቶም ካልኦት ሰባት ክመቱ ከለዉ ኣበይ ነይሩ እዚ ካህን እዚ ኣበይ ነይሩ ሽዑቲ ኩነታት ሓዊ እናተገበረ በጃኹም ገለ ግበሩ ብከምዚ ክቕፅል ኣይክእልኒ ኣብ ፅርግያ ዓለም ሙሉእ ዘሰንበደ ኩናት ክትብለ ትኽእል ክካየድ ከሎ ዓሚ ኣበይ ነይሩ ሎሚ እቲ ተኸቲሉ ንሱ ዝዛረበሉ ዘሎ ሰብ እኮ ንባዕሉ ክንደይ ግዜ ግደፍ ተባሂሉ ምስማዕ ዝኣበየ ነይሩ ንዕኡ ስለ ዝቐተሉ ኣይተሓጎስኩን ኣነ ዝኾነ ይኹን ሞት የሕዝነና ኣነ ኣይኮነን ሞትሲ ክንተፋነን እውን ኣይደልን ያነ ፖለቲካ ፍልልይ ክህልወና ንቡር በኣና ዝተጀመረን ፖለቲካ ንሕና ኣይኮናን ጀሚርና ቅድሜና ዝጀመሩ ኣለዉ ሳብ ሕጂ ድማ ምትፍናን ኣለዎ ኣባና ጥራይ ካኩድ በኣና ጥራይ ኩድ ኣይኮነን ስለዚ እቲ ዘሕዝን ክፋል ናቶም ኣብ ዓዲ ምንታይ እዩ ዘሎሱ እስራኤል እዩ ዘሎ እዚ ካህን እዚ እስራኤል ኣብ ኩናት ከለዉ ክሳዕ ክንደይ ምትፍናን ኣለዎም ይፈልጥ ኣሎ ኣብ ውሽጢ እስራኤል ኣብ ውሽጢ ፖለቲካ ናይ እስራኤል ክሳዕ ክንደይ ምትፍናን ኣሎ ሳብ ሕጂ ግን ይቃተሉ የለዎም ብከምዚ ካብኦም ተማሃረ ነይሩ ነተንያሁ ናብቲ ፓርቲን ዝገብርዎ ዘለዉ ውግእ ዝቃወምዎ መዓልታዊ ኣብ ፅርግያ እናወፁ ሰላማዊ ሰልፊ ይገብሩ ኣለዉ ምስ ፖሊስ ይገራጨው እዮም ሰዓቲ ኣይቃተሉን እዮም ግን እንታይ ግን ይብል ኣሎ እዚ ሰብ ስለ ዝሞተ ድሕሪ ሕጂ ምዚኣቶም ርክብ የብልናን ፀበል ኣይንባርኸሎም ኢና ኣሕዋት ኣይኮናን ቤተሰብ ኣይኮናን እንድሕሪ ካህናት ከምዚ ኢሎሞም ነዚ ዝሰምዕ ዘሎ ህዝቢ ኣብ ቀብሪ ኮይኑ ከም ዝሓዊ ዝንስንስ ዘሎ እዚኦም ኣብዚ ንሱ ዝዛረቦም ዝነበሩ ክንደይ ካባቶም መሳኪን ነቲ ናቱ ዘረባ ሰሚዖም ኣብ ከመይ ዝበለ ሓደጋ ከወድቁ ከም ዝኽእሉ ክሓሲብሉ ድዩ እዚኣ ግን ምናልባት ከባድ ኮይና ሰማያትኩም ተላ ብሕጂ ዝብለካ ዝገደደ ኣይንዕምፅን ንሕና ኣይንፀርፈን ኣይንቐትልን ካህናት ኣይትድልዩና ንኹንኩም ዝግኡኩም ኣይንደሊና ንሕና እኽልቲ እሞ ዕረፍተ ነፍሲ ይሃቦ ስራብየ ፅንዓት ይሃብኩም ኣይንብከይ ዓድና ከነኣቲ ካህናት ክንዝቲ ምስኹም ኮይና መንእሰያት ተጠንቀቁ ወደ ቤቀሺ ይብራህ ወዲ ካህናት ዕረፍተ ነፍሲ ይሃብ እግዚኣብሔር ኣምላኽ ዕረፍተ ነፍሲ ይሃቦ እታ ሰማያዊት ባንዴራ ኣብ ዓድና ተንበልብል እቶም ሓቢኦማ ዘለዉ ንርእሶም ክብሉ ንሳ ትብርሃልና እታ ቀይሕ ሓደኣ ናይ ዕስራ ሰነ እንዳላ እሳ ናይ ሓዘን እያ ንሳ ሒዞም ኣብ ሓዘን የዝምሩና ኣሎ እሞ እግዚኣብሔር ኣምላኽ እታ ሰማያዊት ተተኺላ ሒንያ ንኣ ትግበረልና ዕረፍተ ነፍሲ ይሃብ لما أنت تمدرخ نغانات كنت قد فلنا وقعنا أي سلني كلنا كنفلت قابل لنا يا مدبات تحاليناكم يا نويه عمت مساحاتكم أي سرحنان كم زينا هنا رئيناكم هنا وحيدنا هنا نحنا خدم هراكم قتلوا خدم لكم أي نخلينا حين فريق خدم لكم أي نخلينا حين أشي قتل أي تقتل أي تزمو أي تسرق أي تحصي زبل مغرب بني قبائي بساعات هيك مساحاتكم أي سرحنان وحلات يوم طنيحهم أنا لما جاء مريم معلتي مدرخ زرها بدل لكم مساحاتكم لما عنتي أبو سدراء ولا دقيقة أعتقد اللي أم ساعة زي عنك سرعة قلبت حواتنا تسوي من عدي تعدي عديها
زلوا وين أين هنانيهم هجي سرع زجزية زين إحنا صدرابيت نحنا خل مكرينا مغري ناخذ بكم زأكل مغري كنبكم هنا كلكم نسيات لبكم حانت تخونيش نغانات كفتشنا بستعزي هجي كتفتشوا كنفتش قبانا يبزجزية زين بوضحات بحيالات بعمز بسلمات تنفسيها لما أنت تمدرخ ناي بحكي حزينة أنا نزي زربازي مسرد ولي بحكي زحزم كنتاتيو بفنان اب يخاوري دي زلو زعبي شانليو بزح حساب كريو كم زخلن أنا بزح حساب تبل كم زخلن بزي قد سنتا عينت معارق اللوم أبوليتيكا شاتفو زلو منسيات كم زنت تزاريبام عقبينا نبلوم جيجاينا نبلوم كابيتا كهنات كابولودا كهنات كم زي كمان سخلوغن درب عقبيو درب ساعتاتيو مغنياتو كهن مالت حر عبد كبر جلو يا بمحبر السبح حبرة السبنا كهن وي شيخ زبلو بزح صلواي زلوو مرحت هايمانوت عبد صلواي زلوم كبناي معربا عالم نلعلي ابتناي ايرتراوي حبرة السب مرحت هايمانوت عب بوتاي زلوم سلازي زرباناتهم تسمعنت አለው ገለገለ ሰባሎ ነትናይ ካህን ዘረባነ ከምናይ አምላኽ ዘረባ ገይሩ ዝርዮ ሰባል ብዙሕ ከይከውን ክእል ግን ብዙሕ ሰባሎ ስለዚ እዚ ዘረባናቶም ቃል በቃሉ ተርጉሙ ኣብ ተግባር ከብዕሎ ዝኽእል ሰባሎ ስለዚ ከምዚ ዓይነት ካብ ቤተ ክህነት ወላውን ሩይ ገበን ተፈፂሙ ለንቀነ ከምኦም ዓይነት ካህን ሓደ ኣብ ኣውስትራልያ ብሓደ ኣብ ቅዳሴ ከሎ መፅዩ ብኻራ ክቐትሎ ፈቲኑ ማርማር ዝበሃል ጳጳስ ይኸማ እንታይ እስከ ገይሩ ኔክስት ቅዳሴ መፅዩ ይቕረ ኢለልካ ኣለኹ ኢልዎ ክርስቶስ እውን እኮ ነቲ ኩሉ ዝበደልዎስ ዝገብርዎ ዘለዉ ኣይፈልጥውን እዮም እሞ ይቕረበለሎም ኢሉ እንድሕር ንክርስቶስ ኮይንካ ትመርሕ ዘለካ ቤተክርስትያን ማለት ወይ ከዓ ኣብ ቤት ኣምላኽ ማለት እኮ ቤተ ክርስቶስ ማለት እዩ ቤተክርስትያን ማለት ቤት ናይቶም ንክርስቶስ ዝስዕቡ ዝነበሩ ማለት እዩ ስለዚ ንዑ ዝመርሕ ሰብ በቲ መምርሒ ናይ ክርስቶስ ክኸይድ ዝግባእ እንቶ ሓደ ክገብሮ ኣነ ግለሰብ እንተይሉ ነቲ ናይ ካህናት ንብረት ክዳውንቱን መስቀልን ኣውሪዱ ከም ግለሰብ ኣነ ፖለቲካዊ ርእይቶ ይኻ ክብል ይኽእል ነይሩ ከምዚ ኢልካ ግን ከም ካህን መፂኻ በቲ እናባረኽካ መስቀል ናይ ክርስቶስ ኣብ ኢድካ ሒዝካ ንባእስን ንዕግርግርን እሞ ከዓ ብዙሕ ደም ከፋስስ ዝኽእል ኩነታት ብዙሕ ደም ከፋስስ ዝኽእል እዚ ዘለናዮ ቅንያት ናይ ናፅነት ቅንያት እዩ ኣብዚ እዋን እዚ ኤርትራውያን ናፅነቶም ንኸብዕሉ ዝኽልክሎም ሕጊ የለን ሕጊ ተፈጥሮ የለን ወላ ሕጊ ሰብ የለን ምክንያቱ መሰል ኣለዎም ነቲ ዝኣምንሉ ነገር ከኽብርዎ ንስኻ እንተ ደይደሊኻ ኣይትኺዱ ኣብቲ በዓል ናቶ ኣይትኺድዎም ኣይትተሓወስዎም ፀገም የብልኩም ርእይቶኹምን መሰልኩምን ይሱ ንሕና ስለዘይንቕበሎ ወይ ከነኽብሮ ስለዘይደሊ ንስኹም ኣይተኽብርዎ ምባል ግን እዚ ናይ ፍትሒ ጉዳይ ምስ ፍትሒ ዝተሓሓዝ የብሉን ሕራያ ኣይተቐበልካያን ክንቃወሞ ኢና ኢልካ ሰላማዊ ሰልፊ ግበር በቲ ሕጋዊ መንገዲ ልክዕ ከምቶም እስራኤላውያን ቤንያሚን ነተንያሁ ዝገብሮ ዘለዎ ኣካይዳ ዘይደልዩ ኣብቲ ፅርግያ ናይ ቴልኣቪቭ ናይ ካልእን ከይዶም ሰላማዊ ሰልፊ ዝገብሩ ዘለዉ ግን ካልእ ዘይቃትሉ ዘለዉ ወይ ዘይቃፅሉ ዘለዉ ከምኦም ሰላማዊ ሰልፊ ግበር ኣብቲ ዝግባእካ ቦታ ተሰማዓነት ክትገብር ከይትስማዕ ትኽእል ኢኻ ዋላ እቶም ነተንያሁ ክወርድ እኮ ንሰለስተ ወርሒ እዮም ተቃወሞ ሰላማዊ ሰልፊ ገይሮም ዘለዉ ሰብዖም ኣይረኸቡን ግን ቀፃሊ ኻ ይገብሩ ኣለዉ እንድሕር ንስኻ ስለዘይተሰማዕካ ግን ስለዘይሰማዕካ ንርእስኻ ክፈቃካ ክቃትለካ ክሓርደካ እንድሕር ትብል ኣለኻ ግን ጌጋ እዩ እዚ ስለዚ ነዚ ብኩሉ እንኽእሎ መንገዲ ክንኩንኖ ይግባእ ካልእ እቶም ኣብ ፖለቲካ ገለ ቅድሚት ክመፁ ይኽእሉ እዮም ትብሎም ካስምዓዮም ኣብዚ ካብኦም ኣይሕሹን እዮም ህዝቢ ንኤርትራ ዝገበራ ህዝቢ ኤርትራ ዋጋ ከፊሉ ኤርትራ ገይርዋ ሲልኩም መሬት ባሕሪ ኩሉ ኣው ነይሩ ቀደም ሃገር መሬት ዓለም ክትፍጠር ከላ ኣው ነይሩ ሓድሽ ነገር የለን ኣብኡ ክትቅፅል እያ ተዓዲ መሬት ሰብ ክህሉ ኣለዎታ ሰብካ ሰብኣውነት ተለዎ ብዛዕባ ሰብ ክሓትት ኣለዎ ሕራይ ሰብ ብዘይ ሃገር እቲ መሬት ገለመለ ገዲፍካ ሰብ እዩ ሃገር ዝገብራ ሰብ እኒኻ ደ ማ ሆለንዳ ሃገረይ ዘይትብል ዳ እሞ እቲ ሃገር ኣገዳስነት ኣለዋ እቲ ሰብ ኣብቲ ቦታ እንተሎ እዩ እቲ ሃገር ዝበሃል መብዛሕትኡ ግዜ እኩም ዝብሉ ሰብ ማለት ሃገር ማለት ባሕሪ ማለት ኣይኮነን ወይ መሬት ማለት ኣይኮነን እሺ ፅቡቅ ከምኡ እንተዘይከውን ነይርዳ ስለምንታይ ነቲ መሬት ናይ ኤርትራ ክወስድዎ ወይ ይጓየ ኣለዉ ሰብ እንተዘየለ ሃገር የለን ብርግፅ እቲ ሃገር ንክህሉ ግን ሰብ ክህሉ ኣለዉ ክልቲኡ ተተሓሒዙ ዝኸይድ እዩ ሃገራውነት ምህናፅ ማለት ከዓ ነቲ ሃገር ክከላኸል ዝኽእል ነቲ ሃገር ከውሕዝ ዝኽእል ሰብ ክትሃንፅ ኣለካ ማለት እዩ እምበር ሰብ ዳ ኦርጋናይዝ እንተዘይኮይኑ እንታይ ትርጉም ኣለዋ ሓሰር እዩ ሰብ ድሕሪ ሰብ ደይተጠርኒፉ እንተደይተወዲቡ ወላ ሓንቲ ትርጉም የብሉን መዓዝ ሰብ ክህልወካ ክእል እዩ
انتدي ترنيف كان انتدي توديبو اب حدا علامه انت زي صري اب حدا علامه اب حدا اكايدا رغيص انت زي كيدو ترغم يبلون ስለዚህ ሃገራውነት ወይ ከም ሃገር ኦርጋናይዝ ንክትከውን ሓንቲ ሃገር ኦርጋናይዝድ ኮይኖም 30 ዓመት ተቃሊሶም ኣምጪኦማ ክሳብ ሕጂ ድማ ሃገር ኣውሒሶም ኣለው ንስኻ ንዑይ ተቐበልካን ካል ሃገር ክሰርሕ ኮይንካ ካልኪድ እንድሕር ንሳቶም ንዓገሮም ኣለው ግን ንዓክ ቅየር ዘለ ኮይንካ ነታ ሃገር ኣማእኪልካ ተቃለሲ ዝበሃላ ገዘሉ ተቃለስ ኸሊኻ ነታ ሃገር ዘማእከለ ግን ኩሉ ግዜ ሃገር ትርጉም የብሉን ትርጉም ተዘይብሉ ዳቶም ግራብታ ሃገር ይደልይበሎ كده እንዳብ ትግራይ መሬት ቦታ ትርጉም የብሉን ሰብ ትርጉም ዘሎ ኢልካ መሬት ክጥርር ፈትን ኣይሶምን ኣይ ሳለስታይ ከም ዝገብሩኻ ደቂ ሃገር ከለውን ንሽተይ ዶብ ተሰጋጊርና ኢሎም ክተሓራርዱ ዝውዕሉ ዘሎ እዚ ኣጉለ ተሓሳስባ ሽፋን ገይሮም ከም ንሰብ ተሓልተ ኮይንካ ዓዲ ፍትሒ ከሉ ደይኮንካ ትፈቅደ ኣለኻ ዛዕባ ሰብ ትግደስ ኮይንካ ዛዕባ ናይ ሰብ ነገር ዘገድሰካ ተኮይኑ ኣብ ዓዲ ዲሞክራሲን ፍትሕን ካለኻ ደይኮንካ ነቶም ሰብ ስለ ዘይረኸብካ ንፖሊስን መኻይንን ተቃፅል ዘለኻ ስለዚ መጀመርያ ክትነቅሕ ዘለካ ስኻ ኢኻ نقحات كم زلون كوينو كزارب سفتنو تمساسالي اجي زيوم يوم تمام قدميت زخونو ووص يوم دما اكندن سلام زمص زاربو وق زمص زربات رايم كزارب زوعلو زلو لا غباتهم نزمو تتكيمم بوليتيكاوا اجندا خغبرو زلو زوعلو زلو ما نرلنا ازي زربازي قليل لو تزدلي اب حزن يزلو سلازي زمسمر ازي نتزمص ولدو نتزمص ولادون تاريخي سلازي حجنا حزن زي كون زغبانا كم زيوم زبلو بلوصات كاي وسخنا انتاي نغبر ايو كم زيوم زبلو انفتوم كاي تف الزخاري واب كيروس اب نبرجين حمدو اخيبات غيرو استغبري انتاي لم يدرف له ريو تግራይ كمزنا بالكهان إيرتراوي معلتنا سنتنا خيبعل أبناء تجري كهون كله قد محجون ريناين أبتلا كاتي داسرت عردي زبال كلها توم أبو خيرهم بب حدا كسعون كوكو أساسيون ريناين أبناء إيرترا كهون كله جن كمزي نايرترا معلتنا سنت كهون كله ناي ديابلوس بعل كويني سمعهم أبتنا تجري كيدهم جن كم دليتهم كسعون ريناين من قد محجون. إن شاء الله لا تجري مالذي لما بزحلو لا تجري مالذي سوي كم كارتا بانديرا استفل على له نزي حسكا أنا إيرترا وين دكات كيف تقولنا سي قرم اوكي سمعني مبي سمعني مبي سمعني مبي سمعني مبي سمعني مبي سمعني مبي سمعني أبناء تجري برايت رايدة كونس بانديرا ناتهم تتمتيمو اسكتشم قبل زحادر يبزع بايرترا كزرب كلوجن الرجيك زخونم سلازي زياتهم كلاتهم تزقبروا وكل نجر بقمت المخانو نخيد جبتنا هنا يرتراوي نوي حق زوسيدنا كمان زاس اللي مسراخو ناي بحق تحقوسانه منمني نرزلنا ودباشاي زبحال كابز زخديو جديد ادم ابوش تعدون كوينوم زغبروا سليو نفس وكف كابز زخده بليز باستغاله متن فيديو كم زك جبر خلالو بيرترا كم تزحلفن جديده زغبروا انترفيو ديو مزار ديو كم دمان ودباشاي توم يوتيوب زلكم شانل ابعد زلهم بليز تقوموا لهم سبسكرايب يدلي زملختزي نعتاتهم ترايكم كومنت تبلو زلهم نت بروجرام ناتكم ونصبغوا يسلازي اي بحق تحقيسه كم زي لهم عبدي وحاهم تنو وحمتاز زغبريوم دومي صح كندي جيجا خمس دبرت من قد ترديت من سي أكيد فكرنا من قدي وملص كم زلوا يزرداكا كنا تسكيمنا هنسرحنا نزلتنا عن انتهى كبرى عبسد زلخة جينا ود حجر عمتكل كاتنا توديو نجر أتعود جانو مرة تعرستي أبربنا لخا حبيناهم وحبونا كثير جدا جدا وكثير مبسوطين هنا البلد أمان البلد بلد قانون ونحب كل الشعب الأريتري ونتمنى له كل الخير وكل الأمان إن شاء الله. يتراس كابزنا على بزلا على درجة كسمسيا سلازي نحنا من أسياتك كي تحللنا بزلا على ما كابزلنا ينلعلي كنسرحن كنحيلنا لنا
ኣብዚኣ ንእሽተይ ባክግራውንድ ክበኩም ትማሊ መዓልቲ ናፅነት ንምብዓል ኣብ ስዊትዘርላንድ ብወግዕና ከይግበር እቲ መንግስቲ ብስብዝ ዘሎ ኩነታት ኣየፍቀደን ነይሩ ስለዚ ኣብ ላስት ሚኒት እዮም ደው ኢሎም ነጊሮምኒ ንፍርቂ ሰዓት ዝኸውን እየ ተሳቲፈ ምክንያቱ ሃንደበታ ነይፈለጥኩ ነይረ ጠምጊኦም ምስ ረኸቡኒ ምፅም ዝበልኩ ከዓ እንታይ ዓይነት በዓል ከም ዘለውን ስለ ዘይፈለጥኩ ዝነበርኩ ሃንደበት ሰፕራይዝ ገይሮምኒ I was very grateful ተሓጒሰ ናይ ብሓቂ ክብሪ ይሃቦም ዛዓ ክንዲዚ ኣብኡ ናይ ግባእንን ነይሩ ግን የቐን የለይ ካብ ልቢ ኮሚኒቲ ናይ ባዝል ስዊትዘርላንድ ማለት እዩ የቐን የለይ ባንዴራ ናይ ሃገረይ ሒዘ ኣብ መዓልቲ ናፅነት ናይ ሃገረይ ክውዕል ብምብቃዓይ ናይ ብሓቂ ሓበን ይስምዓኒ ኣብ ናይ ሃገረይ መዓልቲ ናፅነት ምውዓለይ ድማ ብዝኾነ ይኹን መንገዲ ንዝኾነ ይኹን ሰብ ሕማቅ ክስምዖ ኣይግባእን ከተብዕሎ እንተኺልካ ፅቡቅ ግዜ እንተዘይረኺብካ ድማ ኣብ ካልእ ግዜ ተብዕሎ ባንዴራ ሃገርካን መዓልቲ ናፅነትካን ምኽባር ግን ቅድመ ቀዳምነታት ናይ ነፍሲ ወከፍ ሰብ እዩ ብዛዕባ ሃገርካ ትግደስ ኮይንካ ነቲ ብዙሕ ዋጋ ተኸፊሉላ ነታ ንናፅነት ንከውሕሱ ብዙሕ ዝፀዓሩ እሞ ከዓ ክንደይ መስዋዕትን ስንክልናን ስቃይን ተኸፊሉላ ዝመፀት ሃገር ነቲ መዓልቲ እትምዝካር ዓብ ትርጉም ዘለዎ እዩ ንዓይ ቅድሚ ሕጂ ብዝተፈላለየ መንገዲ ኣይተሓወስኩን ነይረ ኣብዚ እዋን እዚ ግን I would be very happy ግን ምስቲ ዘሎ ኩነታት ብዙሕ ተፃቦታት እውን ስለ ዘሎ እቲ በዓልቲ ናፅነት ንኸይግበር ብሃገር ደረጃ ኣብ ስዊስ ክግበር ኣይተኻኣለን ምክንያቱ ብዙሕ ከም ፖለቲካዊ ኣጀንዳ ተታሒዙ ስለ ዘሎ እቲ ጉዳይ ናይ ኤርትራውያን ኣብ ስዊትዘርላንድ ንዓበይቲ በዓላት ሪስክ ኣለዎ ብዙሕ ባእስን ፀገማትን ስለ ዝፈጠር ዘሎ ብምባል ክገብርዎ ይከኣል እውን መንእሰይ ግን ክሳዕ ክንደይ ነቲ በዓል ናፅነት ከሕልፎ ከም ዘይደሊ በዚ ኩነታት ናቱ እውን ርኢና ኣነ ድማ ኣብዚ ኣብ መንጎ እዚኦም ቅዱሳት ሃገራውያን ክርከብ ብምኻለይ ዓብይ ሓጎስ ይስምዓኒ ዓብ ክብሪ ይስምዓኒ እቶም ከምዚ ዘኽበርኩምኒ ካብ ልቢ የመስግን ከም ተራ ኤርትራዊ ድማ ዳሰይን በዓለይን እዩ ፍሉይ ናይ ፍሉይ ዕድመ ዘድልየኒ ሰብ ኣይኮንኩን ውራየ እዩ ነይሩ ኣጋጣሚ እቲ ዕለት ስለዘይፈለጥኩ ዝነበርኩ እየ ደንጉየ መፅየ በቲ ኮይኑ በቲ ግን ፅቡቅ ዝኾነ ፅምብል ተገይሩ ኣብ ኩሉ ኩርናዓት ናይ ዓለም ልክዕ ከምዚ ኣብ ኤርትራ ዝበዓለ ዘሎ ማለት እዩ እቲ ዝበለፀ በዓል ኣብ ኤርትራ እዩ ዘሎ እቲ ዝበለፀ ፅምብል ከምዚ ትሪእዎ ዘለኹም ኣብ ሃገረ ኤርትራ እዩ ዝካየድ ዘሎ which is very very good for me ኣብ ኤርትራ እቲ ዝበለፀ ፅምብል ክኸውን ዝግባእ እቲ ዝበለፀ ድሙቕ ዝኾነ ኣቀባብኣ ኣበዓዓላ ኣብ ውሽጢ ኤርትራ ክግበር ከሎ እዩ ደስ ዝብላካ ስለምንታይ ነቲ ዝበለፀ ፅምብል ኣብ ዓዲ ክገብሮ ሰብ ክህንጠ ስለ ዘለዎ ኣብዚ ብቐዳማይ ምስ ሓደ እናተዘራረብና ቀደም ክንሪኦ ከለና ምናልባት ከም ኮሜንት ከብዚ ኣብ ኤርትራ ከለኹ 2005 ወይ 2006 ኣብቲ መጀመርያ እውን ክንብል ንኽእል 2004 መዓልቲ ናፅነት ምስ ሓለፈ ፅምብል መዓልቲ ናፅነት ኣብ በርሊን ዝተገበረ ኣብ ስቶክሆልም ዝተገበረ እናበልዮም ፅዎ ነይሮም ሕጂ ፅቡቅ ክዳን ተኸዲኖም ኣብቲ ዳሳት ናይ መዓልቲ ናፅነት ከብዕሉ ከለዉ ክንሪኦም ከለና ከም መንእሰይ ከለና እንተንብል ኣነ ከም ኣሲ ኣብዚ ቦታ እዚ ኮይነ ነዚ መዓልቲ ናፅነት ወይ ነዚ ፌስቲቫል ከብዕሎ ኢልካ ትሓስብ ከምኡ ዓይነት ስእሊ ፅቡቅ ኮይኑ ይስምዓኒ ንሰብ ንደገ ንክወፅእ ዘተባብዕ ክኸውን የብሉ እንታይ ዳ ሰብ ንውሽጢ ዓዲ ንክምለስ እቲ ውሽጢ ዓዲ ዘሎ ድማ እቲ ዝበለፀ ዕድላት ኣብኡ ከም ዘለዎ ዋላ እኳ ንሕጂ እንተዘየለ ንሓዋሩ ግን እቲ መንእሰይ ኣብ ውሽጢ ዓዱ እቲ ዝበለፀ ዕድላት ክህልዎ ከም ዝኽእል ምክንያቱ ኤሮፓ ሕብረት ይኹን ካልኦት ሃገራት ኣብ ልዕሊ ስደተኛታት ዶናልድ ትራምፕ እዩ ኣብ ኣሜሪካ ክመፅእ ካልኦት ፓርቲታት ድማ ኩሎም ብየማናይ ክንፊ ፀረ ስደተኛታት ብዝኾኑ እዩ ዝዕብለል ዘሎ ባይ ዘ ወይ ኣብ እንግሊዝ ኣብዚ እዋን እዚ ንስደተኛታት ሎሚ ከምፃ ሓሲበ ነይረ ኣብ ቪድዮ ስለ ዝነውሓትኒ ኣብ ካልእ ግዜ ከምፃ ብሓፈሻ መንእሰይ ኣብ ዓዱ ኮፍ ንኽብል ኣብ ሃገሩ ንክኸውን ዕድላት ኣብ ሃገሩ ንክረክብ እቲ ህዝቢ ድማ ካብ ደገ ንበዓልቲ ናፅነት ድዩ ንፌስቲቫላት ድዩ ንመዓልቲ ሰማዕታት ድዩ ንበዓላት ሃገራውያን በዓላት ንከብዕል ንሃገሩ ክውሕስ ከም ዝኽእል ክንገብሮ ኣለና ደምበር ነዚ ናይ ደገ ልዕሊ እቲ ናይ ውሽጢ ከም ዝፅብቕ ክግበር የብሉን ኣይ ሪሊ ሆፕ እዛ መልእኽቲ እዚኣ ኩሉ ሰብ ክደፍኣላ ኣብ ስዊድን ኣብ ካናዳ ኣብ ኣሜሪካ ክበዓል የብሉን ይብል ኣለኹን እቲ ዝደመቐ በዓላ ግን ኣብ ኤርትራ ክኸውን እየ ዝደሊ ስለዚ ንዕዑ ዝወዳደር ኣብ ደገ ምግባር ግን ንዓይ ካውንተር ፕሮዳክቲቭ ኮይኑ ይስምዓኒ ምክንያቱ እቲ ሰብ ንደገ ክጥምት ዘይኮነስ ንውሽጢ ክጥምት ፅቡቅ ኣበዓላ ኣብ ውሽጢ እንተኮይኑ ሰብ ነቲ በዓል ንከብዕል ናብቲ ውሽጢ ንክኸይድ ክህንጠ ስለ ዝኽእል ክሰሓብ ስለ ዝኽእል እዚ ናይ ለን ዘበን ኣበዓላ for me was unique رأيو تي بحسب التبعالة التدمكت التي really التي feelings نبرة الزيد ما تقندي أصحاب النت كله زلوا كم زي كون زلوا نسبات نزبع على زك حوصل لنا لك كم زي أب كونسرت هتكيت كلا غنا كستو كونسرت أب زلوا زبالة أتبلو الزبالة فيستيفالات يكون بعالات يكون أب إيرترا
كون كله تمنسي تزبي إيرترا تسحيبو كخيد خل التمدرخ تدما نتهاجر عبي التمنسي نتاب دياسبورا زلو نعدو قص خطمت نسرح ديو التوريزم ديو البيزنس ديو الانفستمنت ديو نعدو نخطمت تزبالة عدل كون كم صغير دعني إيرلينك زبال channel كيتكم فالو قبروا تزبالة ناوشت هاجر زقبر زلو بعالات عيد يخون نفاسيكا يخون نهاجروا بعالات بسبق كافر زقبرون ناب حزب زغرب زلون channel يوم عبي متبع زقبامي نحنا دما بكل ذكالنا قداينا هاجرنا ناب كالو تاي نقدف زخلو ولا بمحلتنا سنت أبسمعت كتورنا زخل نجارات بخالو وجناتي ما تنتلو كنت إنكالنا تات زبالاسو زلو شمنا هاجرنايو شمنا إيرترا بانديرانا إيرترا بزخونة بوتا بحماق كل عليه بلون كم زوم أثلتات أبستفل عليه مدرخ نزهاجر كبر زبوا زلو أب ألجيريا ديو أب كالوت هاجرات أب غانا خيدوم ديوم أب طليان ديو أب فرنسا ديو أب كالي بستفل عليه من قدي أب الإنجليز بي ألكسندر يساق بانديرانا هاجر شمنا هاجر بتسبق زل على زلو بحماق نكل على دم عدل كان فكر يبلنا بزيد اللي متلاقاتنا شمنا هاجرنان شمنا هزبنان بانديرانا هاجرنان نزبل لنا جرات كان قطعون مبال كلنا كنسلف كل كم زلنا يزمتن أنت حتى رابزيا انترفيو نيراس كان اسمعيا باقير خدي ناي لمعاتن ناي مالسي ناي لمعات ديفلوب هون هاجرنا انفستمنت تقبر ابزي تسفال لني عمتنا عمتك انت تمعاش سلاز خيزلو نقصالقا نز هاجر زي افتي نعلم معولات هاجراتكم سرع دسولني أبدأ قدر له حزبنا مسيو أبزي وجامو خبركت وهنا ملأت دولا نسدرا بيتي رحس بعد لدت دولا نخلو محواتي أبدأ قدر لون أبزي عد لون رحس بعد ناسنا دولا كم وهنا دبلة زيادة خبرة زلي ناي مكل خال هاجر إرتا مكل خال دلو مالس بتعمي شو أما وداتا زبعال زي مبل 33 عامة إيرترا زبلة مدرخ أبزلات له عمت سلامن عمت فغرن عمت قسانة رهوان رقعتن كخونا لنا تمننا نتزبي بزع واقع خفيلو أكم زي مدرخ زبس حزب إيرترا وشتي هاجر إيرترا نزلو نكو عبزب كعكا نتنزا هاجر أكم زي مدرخ ناخد بسح بزع واقع زخفلي حالتات مكرخانا إيرترا دما نكو عبزب كعكا خنولان دلي كمو وين كرسا زي قبوت بزع واقع زخفلي مرحنتن منقسنا بتي أبي إيرترا زلو نسوون نكو عبزب كعكا كبالي دلي I hope أبزي بلد مدرخ بتشيو تكونتات نبز حاشا خيدو سلامن رقعتن قسانتن نخستما غردما كابل بن منه I hope كل خاط كل ما ببوناتكم الجام نزو كونتات زيزن صبارق نبكالي سبكة محلالفو بكل بهلتات يوم كاتا داليوم لنيرم it was a very very amazing أبزي خمان ريانير نستفر عليه بهلتات لو ما أرستاب زخودي أبكال أرستك سامن الرغب دحن كون بلاكم مزيا درفي ناس معكم قصلوا باقي رغودي لايك and share نابكالوت مزرقة حدما ناي كلنا حلافنا سلزخوني لايك قبرو شير قبرو نابلكو أكسنا بتكمي أبكالي أرستي أبكالي وان كساب الرغب دحن كون بلاكم تصبقوا من لكم thank you very much روحوس كنيات بعلنات النت